الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ ሰላም ዓለይኩም ወረሕመቱላሂ ወበረካቱ። እስኪ ከምዚ ክገብራ። ኦኬ። ሓላ ጽቡቕ ትሪኢ ኣላ፣ ይረኣይ ኣሎ። ጸልሚቱ ስለ ዘሎ ድምፂ ጽቡቕ ይስማዕ ተሎ እስከ ንገሩኒ። እስከ ብጎኒ ከም ዝተገበርኩ ወደ ተሓይሽ ትኸውን። ድምፂ ኣሎ ዶ ኸውን? እስከ ንገሩኒ፣ ሓደ ሓደ በሉኒ። እስከ ሻት ኣላ። እንዳኸድኩ እየ ከዛርበኩም ደለ ዘለኹ። ድምፂ ተልዩ እስከ ንገሩኒ። ጽቡቕ ኣሎ ድምፂ? ሓደ ሓደ ጽቡቕ ኣሎ። ኦኬ፣ እስከ እቲ ቻት ሲ ይመጽእ ይኸይድ ኣሎ፣ ኣይረኣየንን ዘሎ። ንምንታይ እዩ? ሰሜን ኣላ ሻት ይብል ኣሎ፣ ግን ኣይረኣይን ዘሎ። እስከ ኦኬ፣ ዋድሕ እሱ፣ ተማም። ኦኬ፣ ምነወራ፣ ባረከላ ፊኩም፣ ጀዛክንላ ኸይር። ይስማዕ ኣሎ። ኦኬ፣ እምበኣር እንዳኸድኩ እንደ ከዕለኩም፣ ጽልምት ክብል እዩ። ግን ደሓን ዕድል ኣላትኒ ፍርሳ እሞ ብናይ ጽርግያ ናይ መንገዲ እዩ። እንዳኸድኩ ንውሕ ዝበለት መንገዲ ስለ ዝኾነት ሪላክስ ገይረ ከዕለኩም ደልየ። ምኽንያቱ፣ ብዘይ እንፊዓል ወይ ድማ ብዘይ፣ ካብ ስምዒት ቁርብትለይ፣ ውፅእ ኢለ ክዛረብ ደልየ። ምኽንያቱ፣ ይረኣይ ኣሎ ደሓን እዩ ምሽ? ቀንዲ እቲ፣ እንታይ ሽሙ እቲ ሓሳብ ምብጻሕ ከምዚ እንዳ ብናይ መንገዲ ልች እንዳረኣኹም እንዳጠፍአ ደሓን እዩ። ጸገም የብሉን። ምኽንያቱ፣ መልእኽተይ፣ ንዝምልከቶም ኢለ እንደ ኣርእስቲ ገይረዮ ዘለኹ። ንሳቶም ከኣቶም፣ ኮነ ኢሎም ሕጂ፣ ወላ ሓንቲ ከይገበርኩ ገሪሙኒ በቃ። ኣብ ፌስቡክ ኣትየ ሎማዓንቲ ርእየዮሲ ንምንታይ እዮም ዝዓጽዉኒ ዘለዉ? እንታይ እዩ ምኽንያታት ኢለ ኣትየ ርእየዮሲ ሓደ ካብቲ ምኽንያታት ዝነበረ፣ ንኣሰና ዝገብርዎ ዝነበሩ ሽምግልና ስለ ተቃወምኩ ሓደ። ስለዚ እቶም ጸላእትና፣ እቶም ጸላእቲ ናተይ፣ እቶም ጸላእቲ ናይ ትግራይ፣ ህዝቢ ትግራይ ምዃኖም፣ እቶም፣ ደለይቲ ፍሕፋሕ፣ ደለይቲ ፍትሒ ኢና ዝብሉ ንሳቶም ከይተረፈ፣ ኮነ ኢሎም፣ ንዝኹሉ ትግራዋይ ዝዕጽውዎ ዘለዉ ዝተፈላለዩ። እዚ ከምዚ ጌርኩም፣ ንሕና ቃልስና ጠጠው ዝብል ወይ ንገድፎ ማለት ኣይኮነን። ናተይ፣ እንታይ ዝበሃል መልእኽቲ ድማ ፍጹም ጠጠው ኣይብልን። ዝገርመኩም ብዙሓት፣ ብዙሓት መናእሰይ እዮም ዝኽተልዎ። ኣነ ከዓ እቲ ቀንዲ እቲ ዝመጽእ ጀነሬሽን እዩ ዘግድሸኒ እምበር እቲ ወዲኡ፣ ናይ ዓለም፣ ግዜኡ ኣሕሊፉ ዝኸይድ ሰብ ትርጉም የብሉን። ንዑ ክትቅይር ተደለኻ ግዜኻ ምጥፋእ እዩ። ቀንዲ ኣብቶም ሓደሽቲ ጀነሬሽን፣ ኣብቲ ሓድሽ ትውልዲ ተነዴታት፣ ቀንዲ ከዓ ደቂ ኣንስትዮ ብጣዕሚ ብዙሓት ተጋሩ ነቒሐን ንመጻኢ መንቀሕቲ መምሃርቲ ሕብረተሰብ ከም ምዃና ዝፍጠራ ከም ዘለዋ ክነግረኩም ይደሊ። ካልኣይ ከዓ፣ ኣነ ሓደ ካብቲ ዝገረመኒ፣ ንስኻትኩም ሰብ መብቲ ኾንኩም፣ ኣነ ብናተይ ዕድመ ህይወት እኳ እዚ ኩሉ፣ ምንኣስን ምጽራፍን እንዳሰማዕና ሓንቲ መዓልቲ ወፂና ሓንቲ መዓልቲ ኣብ ማንም ቦታ ሕማቕ ተዛሪብና ኣይንፈልጥን። ስለዚ ኣብዚ ሰዓት እዚ ሲ እዚ ኩሉ ትግራዋይ ዝወርዶ ዘሎ፣ ንስኻትኩም ዓቢ ግደ ዘለኩም ኣንቱም ጸላእትና ትፈልጡ ኢኹም በዓል መን ማለተይ። እዚ ኩሉ ግደ ተጻዊትኩም ሲ ብደገን ብውሽጥስ እንደገና ከኣ ንዓና ንሕብረተሰብና ከይነንቅሕ ሓደ ዝገርመኩም ክንደይ ኢንፎርሜሽን እዩ ሓድሽ ዝመጽእ ዘሎ ሕጂ። እዚ ኩሉ ታሪኽ ናይ ትግራይ ብሃይማኖት ይኹን ብኻልእ እዚ ኩሉ መጻሕፍቲ ተሰሪቑ ዘሎ ናይ ክርስትና ይኹን ናይ እስልምና ይኹን፣ ተሓቢኡ ዝነብር ኣይኮነን። ክንደይ፣ ክንደይ፣ ክንደይ ሰለይቲ ኣብ ገዳማት እንዳኸዱ እዞም ኩሎም ኣቕሽሽቲ ዘቕተልዎም፣ ኣብ መሳጊድ ዘቕተልዎም ሕጂ እንዳወፀ እዩ። ብዙሕ ነገር እንዳመፀ እዩ። ዘይፍለጥ ከይመስለኩም። ተሓቢኡ ዝነብር ነገር የለን። እቶም ሰለይቲ እውን እንዳተለቐሙ እዮም። ሰዓቶም ጥራይ ይጸበዩ። ስለዚ መን እዩ መብቲ ሂቡኩም ንስኻትኩም ሲ እቲ ናትኩም መብቲ ጥራይ ክኸበር እሞ ናይ ካልእ ሰብ ከዓኒ ከምቲ ንስኻትኩም ትደልይዎ ጥራይ ኮይኑ ንክኸይድ ትደልይዎ። በዓል ቴድሮስ ሕጂ ኣግኣዝያን ዶ ኣግኣዝያን ኣግኣዝያን እንዳበሉ እዚ ኩሉ ዓመት ህዝቢ ትግራይ ከጽላእ ገይሮሞሲ ሕጂ እንደገና መጺኦምስ ኣይንፈላለ ኣይንፈላለ ኢልካሲ ሓድሽ ናይ ፍቕሪ ዝማሬ ጀሚሮም ኣለዉ። እቲ ትግራዋይሲ ስጋብ ክንደየናይ ኢኹም፣ ከመይ ዓይነት ኢኹም ትርእይዎ? ኣነ ወላሂ ብጣዕሚ እዩ ዝገርመኒ፣ ብጣዕሚ እዩ ዝገርመኒ። ስለዚ እቲ ግፍዒ ዝግበር ዘሎ ኣብ ትግራይ ድማ ሓሊፉስ ኣብ ኣዲስ ኣበባ ብሕልፊ ዝወርዶ ዘሎ ትግራዋይ እስኻትኩም ዓቢ ግደ ከም ዘለዎ ማንም ኣይስሕቶን እዩ። እቶም ናታትኩም ደለይቲ ፍትሒ ኢሎም ንዕኡ እኳ ወንጀል ከየቐምጥዎ ከማን ንሳቶም ተኸላኸልቲ ኮይኖም። ስለዚ እንታይ ኢኹም ደሊኹም ካብዚ ህዝቢ እዚ? ሓሳብኩም ዝነበረ እኮ ብጣዕሚ ኣነ እኮ ክሓስቦ ከለኹ ወላሂ ይገርመኒ። ነዊሕ ዓመታት ነዊሕ ዓመታት እዮም ሰሪሖምሉ እቶም ሰባት ኣብ ትግራይ ኣትዮም፣ ሓደ ሰላይ ኣትዩ ን20 ን30 ዝኾና ከንዳጥነሰ ድቓላ ንኽወልዳ፣ ናቶም ድቓላ ንኽወልዳ ዘይተገበረ እኳ የለን ኣብ ትግራይ። ድሕሪኡ ኸ እቲ ወዲ ዓዲ እቲ ትግራዋይ ቀስቀስ እንዳበልካ እንዳፅነትካ ናይ ባዕሎም ህዝቢ እንዳበሉ መሬት ክወስዱ፣ ታሪክ ክወስዱ፣ ኩሉ ነገር ክወስዱ። ከመይ ዓይነት ድፍረት ስለ ዘሎ እዩ ኣነ ኣይርድኣንን። ስለዚ ሕጂ በቲ ኾነ በቲ ኾነ ግን እቲ ዓላማም ክሳኻዕ ኣይከኣለን። እቲ ዓላማኹም ረቢ ኣፍሪስዎ፣ ሽትኡ ስጋብ መጠረሽታ ከይወቕዐ። ምክንያቱ ብዙሕ ነገር ተቢልኩም ኣበላሽኹም ክትኮኑ ትኽእሉ እንዲኹም፣ ዘይዕረ ነገር ግን የለን። ቀንዲ ኣብቲ ሓደ ሕብረተሰብ ተን ኣዴታት ተን ደቂ ኣንስትዮን ተጸኒዐን ወላ ተም ዝወልድኦም ቆልዑት ተጋሩ ገይረን ተዕብየንኦም ሽግር የብሉ። ካብ ዝወለዱ ይወለዱ። ኣደ እያ ትሃንጽ፣ ኣደ እያ ትዕቢ፣ ኣደ እያ ተምህር፣ ኣደ እያ ትፍልጥ። ስለዚ ብጣዕሚ ኣነ ኢሪቴት ኮይነ ገሪምኒ። ዋ ሕጂስ ከላስ ብኣፍና ከማን ከትሕዙና ሶሻል ሚድያ የቕንዮም ካልኦት ዝፈጠርዎ ሲ ንሳቶም ግሩፕ ኮይኖም ሲ ኣሰና በዓል ሓይሊ ኮይኑ ድዩ ሕጂ እሞ ዕፅይዎ ንዕኡ? እንታይ ድሞ ኣነ ተዛሪበሉ ኣነ ዝበልኩ መን እዩ መብት ሂቡካ እስኻ ኣብኡ ኮንካ ሽማግለ ክትከውን? ሕጂ ኣብኡ ኮሚቴ ከፊትና ሲ ናይ ዕርቂ ንፈጥር ኣለና። ጋና ህዝቢ ትግራይ ደሙ እንዳፈሰሰ ጋና ናብ መረበቱ ዘይተመለሰ ክንደይ ኣብ ሱዳን ተደርብዩ ክንደይ ተጓሳቒሉ ክንደይ ፈቐዶ ገዝኡ ስኢኑ ትርእይዎም ኣለኹም ኣዲስ ኣበባ ብገዛእ ገንዘቦም ብገዛእ ንብረቶም ብገዛእ ሃፍቶም ብገዛእ ዝረሃፅሉ እንታይ ዝኾኑ ዘለዉ ንሳቶም ቦታኦም እንዳወሰዱ ዝሓልፈልኩም ይመስለኩም ከምኡ ጌርኩም? ገበን ገበን እዩ ኩሉ ግዜ። ማንም ዝድግፎ የለን፣ ወላ ብመሬት ወላ ብሰማይ። ዘይሓልፍ መሲልኩም እዩ፣ ግን ክሓልፍ እዩ። ድማ ጎሪሕልኩም እዩ። ኩሉ ህዝቢ ትግራይ ጎሪሑ እዩ ሕጂ። ኣሎ ኣሎ ስጋብ ሕጂ ዝጸጋጋዕ፣ በቃ ብዘይብኦም ናብራ ክኾኑሉ ለማዓንቲ ውፅኦም ሲ ትግራይ ናይ ትግራይ ገለ ሜድያ ገለ ዝብልስ ወላሂ ከርእየኩም ኣይኽእልን ሕጂ። ትግራይ እንታይ እዩ ዝብል? ትግራይ ገለ ሜድያ ወላ ሎማዓንትስ ምንም ዘይገበርኩስ ንሸውዓተ መዓልቲ ኮሜንት ኣይትፅሕፍን ኢሎም ዓፅዮምኒ። ኮነ ኢሎም ይገብርዎ ከም ዘለዉ እየ ክርእየኩም ክነግረኩም። ሕጂ እቲ ናይ ሓንቲ ዝሰደደ ህለይሲ እንታይ ኢሉ ፅሑፍ ወፂሲ፣ ህዝቢ ትግራይ ብጣዕሚ ተጨኒቕና ተሸጊርና ይብል ኣሎ እሞ በጃኻ ህዝቢ ኤርትራ ሓግዘና፣ ቅድሚ ሕጂ ዝበደልናካ ድማ ህዝቢ ኤርትራ ይቕረ በለልና። መን ጽሉል እዩ ዝጽሑፍ ጽሒፉ እዚ ጽሑፍ እዚ ኢለያ። ህዝቢ ትግራይ ሲ ንህዝቢ ኤርትራ ሲ ይቕረ ክሓትት። እንታይ ይብሉ ደቂ ግብፂ ክምስሉ ከለዉ ብዓረብኛ፣ መብዛሕቶም ደቂ ምስሪ ስለ ዝብልዎ እምበር ብዓረብኛ ምሳሌ እንታይ ኣሎ? ነቲ ሰብ ቀቲሎም ሲ ኣብቲ ናሃቱ ሬሳ ኣብቲ ቀብሩ ድማ ከይዶም የልቅሱ ይብሉ። ባዕሎም ቀቲሎሞ እኳ እዮም። ከምዚ ናሃታትኩም ዓይነት እዩ። ነዊሕ ግዜ ዓመት ስለ ዝጸናሕኩም ኣብ ሜድያ ክእለት ስለ ዘለኩም ክትዕጽዉ፣ ኣብ ትዊተር ትዕጽዎም ኣለኹም፣ ኣብ ዝተፈላለየ ቦታ ትዕጽዎም ኣለኹም፣ ሰብ ትዕጽዎ ኣለኹም። ግን ስለ ንስኻትኩም ከምኡ ስለ ዘዕፀኹሞ እቲ ዓላማና ጠጠው ከም ዘይብል ክነፍልጠኩም ንደሊ። ኩሉ ትግራዋይ ከዓ ኣብ ገገዝኡ ተገበረ ገበን ኣይርስዖን እዩ ብታሪክ። ክንርሳዕ ኣይንደልን። ኣብ ሰዓት እዚ ንሕና ትግራዋይ ቅድሚ ሕጂ ስለ ዝረስዕ እዩ ብዙሕ ነገር ተረኪቡ ዘሎ። ክርስዕ የብሉን፣ በቃ ሽግሩ ክርስዕ የብሉን። ፀገሙ ዝወረዶ ክርስዕ የብሉን። ፀላኢኡ ክፈልጥ ኣለዎ። እዚ እቲ ዓላማ። ትዕፅውኒ ዘለኹም ከዓ ስለ እቲ ሓቂ ስለ ዝኾነ ስለ ዘሕመመኩም፣ ለውጢ ዘምፅእ ስለ ምዃኑ ስለ ዝፈለጥኩም ኢኹም። ምክንያቱ ኩሉ ግዜ ትግራዋይ እንዳዓሸኹም ክትነግሩ ፍፁም ነቨር፣ ድሕሪ ሕጂ የለን። ትግራዋይ ተዓሽዩ ዝኸይድ የለን። ድሕሪ ተዓሽዩ ክኸይድ ዝደሊ ባዕሉ ተመሪፁ ናቱ ጉዳይ እዩ። እንዳፈለጠ ክዕሾ ዝደለየ ትግራዋይ እኒሀ ሜዳ እኒሀ ጎልጎል። ንሕና ግን ነቲ ዝመሃር ነቲ ትውልዲ ዝመፅእ ግን ክንቅይሮ ኢና። መንግስትና ክቕየር እዩ። ኣባኻትኩም ዘለዎ ኣረኣእያ። ተዘይተቐይሩ ድማ ይቕየር። ተዘይተቐይሩ ይቕየር። ናይ ቅድሚ ሕጂ ኣረኣእያ ኣባኻትኩም ዝነበረ ተዘይቀይርዎ ይቕየር እምበር ፍፁም ዝቕበሎ ሰብ የለን። ስለዚ ካብ ታሪክ፣ ካብ ቀደም፣ ካብ ቀደም፣ ካብ ቀደም ወያነ ተዘየጥፋእናያ ዳግማይ ከይትመፅእ። ወያነ ኣይኩኑ ንዓኻትኩም ኩሉ ትግራዋይ ማለት እዩ። ትግራዋይ ኣጥፊእኩም ንስኻትኩም ክትነብሩ መን ስለ ዝኾንኩም ንስኻትኩም ነበርቲ ኮንኩም ትግራዋይ ክተጥፍኡ ትደልዩ ማለት እዩ። እስኪ ትድውል ኣለኺ በዚ መሰንጀር እንድዒ ክኸውን። ስለዚ ትግራዋይ ስጋብ ዓንቀሩ እዩ በፂሕዎ። ናትኩም ሎማዓንቲ ይርኢ ነይረ ኣብዚ፣ እንታይ ይብል ነይሩ? ኣብ ምንታይ ዓዲሞሞ እዮም? እቲ ውሕድ ውሕድ ወይ ድማ እቲ እንታይ እዩ ዝበሃል? ተገዲዱ እዩ። እወ፣ ኣብ TMH ፀዊዖሞ ተገዲዱ። እቲ ወታደርሲ ተገዲዱ እዩ እምበረይ ፈፂሙ ኣይምገበረን ነይሩ። ዋ፣ ኣነ እኮ ግርም እዩ ዝብለኒ። እዞም ሓደሽቲ ትውልዲ ንኣሽተይ ደቂ 14፣ 15 ዓመት ኣብ ቲክቶክ ኣትዮም ዝዛረብዎ ዘረባ እንዶ ርኢ ይኸፍእ ካብቶም ናይ ዓበይቲ። መን ደኣ ምሂርዎም ደኣ እሳቶም ደኣ? መንግስቲ መፂኡ ዶ ንዕኡ ከም ዝተዛረብ ኢሉ ዶ ኣገዲድዎም? ዘይመስል ነገር። ስለዚ ኣብቲ ሕብረተሰብ እዚ ኣረኣእያ እዚ ነዊሕ ዝተጓዓዘ ነገር ስለ ዘሎ ክቕየር ተኾይኑ እቲ ህዝቢ ጋና ብሕጂ ቀልጢፉ ዝቕየር ኣይኮነን። ከምቲ ኩሉ ግዜ ዝብለኩም ማለት እዩ። እሱ ስለ ዘይቅየር ንሕና ክንቅየር ኣለና። ንሕና ኣረኣእያና ክቅየር ኣለዎ በቃ። ሕጊ ከናብረና ዝኽእል እምበር እዚ ዘይኸውን፣ ሓደ ቋንቋ ኢና፣ ካብ ሓደ መሰንገለ ኢና ወፂና፣ ዋላ ካብ ሓደ መሰንገለ ይኮና ዋላ ገለ ይኮና፣ ዋላ ካብ ሓደ መሰንገለ ንኹን፣ እንድሕር ዘይሰማማዓካ ኮይኑ በቲኽካ ኢኻ ትድርብዮ። እንታይ ገብረለይ ንዓይ መሰንገለ ዘይሰማማዓኒ መሰንገለ? እንታይ፣ ዓለም ብዘይ ሓደ ህዝቢ እንተዘይነርካ ካልእ ሰብ የለን ድዩ? ክንደይ ረቢ ዓለም ክንደይ ሰብ ዝፈጠረ? ኩሉ ግዜ ምቀኝነት ከምዚ ዓይነት ግን ስለ ዘየርባሓና ንዓና ከም ሕብረተሰብ ብዙሕ ጉድኣት ድማ ስለ ዘብፅሐልና ንዑና ክንቅየር ንፅዕር ዘለና። ስለዚ እስኻትኩም ክሕመኩም ይኽእል እዩ፣ ክስማዓኩም ይኽእል እዩ፣ ግን መብት የብልኩምን ንዓና ኣፍና ክተትሕዙና። ንዓና እስኻትኩም ዝደለኹሞ ክንዛረብ ኣይንደሊ፣ ኣይንፈቅደልኩምን። ጋና ድማ ክንረኣኣ ኢና። ምክንያቱ እስኻትኩም ስጋብ ክንደይናይ ፅልኢ ከም ዘለኩም ኢኹም መሊስኩም ተርእዩና ዘለኹም። ኣብዚ ዓመት እዚኣ ጥራይሲ ዕፅፊ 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 ካብቲ ንፈልጦ ዝነበርና ዘስካሕክሕ፣ በቃ ዘስካሕክሕ ዓይነት ከም ዘለኩም መረኣያ ኢና ርኢና። ስለዚ እኹል እዩ። ካብኡ ንላዕሊ እንታይ የድልየካ? ሰብ እኮ ዝኾነ ነገር እንኳን ዶ ምስ ሰብ ማለት እዩ፣ ምስ ፈጣሪ ከማነይ፣ ምስ ፈጣሪኻ ከማነይ ተፈቲኻዮ እዩ ዝፈትወካ እምበረይ፣ ተዘይፈቲኻዮ ኣይፈትወካን እዩ። ትደልዮ ይደልየካ፣ ኣይትደልዮን ድማ ኣይደልየካን እዩ። ጠንጥኖ። እዚ እውን ከምኡ እዩ። ሓደ ሕብረተሰብ መዓሮ ከምዚ ገይሩ ንደቂ ኣንስትዮ ተጋሩ ወሊድና ናይ ዘይወሊድና ዘፍዚፍናየን ክነቕምጠን ኢና ንደሊ እንዳበሉ፣ ክንደይ እንዳተጨፍጨፋ፣ ክንደይ ብፀገም እንዳረኸባ ዝነብራ ዘለዋ ተጋሩ ኣሕዋትና። እሱ እኮ ሓደ ካብቲ ናተን ጉድለትን ስንፍነትን እውን ክኸውን ይኽእል እዩ። ምክንያቱ እንታይ መፂኒ ኣነ ምስ ዝጭፍጭፈኒ ሰብኣይ ዝነብር? እንታይ መፂኒ? እንታይ ስለ ዝኾንኩ? ጠንጢነንኦም ዘይኸዳ ክነብራ ክእላ እንድየን በይነን። እንታይ ይኾና? ንዖም ዝፈጠረ ንኻልእ ኣይፈጠረን ድዩ? ዋ፣ ብሕልፊ ከዓ እዘን ምስኦም ተመርዓዋሲ ዝዛረብኦ ዘረባታት ብጣዕሚ ዝገርም እዩ። ናይ ባዕለን ጉድ ሒዘን ሱቅ ከይብላሲ ንዕኦም ፕሮፓጋንዳ ዝገብራሎም ከማን ዝኸፍአ ድራዛት ተጋሩ ዝኾና ኣለዋና። ንህዝበን ዘይሓልያ ወላ ናይ ህዝበን ዘየሕምመን፣ ብጀካ ናይ ሓደ ውልቀ ሰብ ናሃተን ናይ ባዕለን ናይ ሰብኣየን ናይ ደቀን ጥራይ ዝሓስባ። እሞ በንሲ ንኩሉ ሰብ ሓደ ክረኣይ። ስለዚ ሸም ኦን ዩ፣ ኣንቱም እንዳኣተኹም ትዓጽዉ ዘለኹም ሕፈሩ። ብገዛእ ካልኦት ቴክኖሎጂ ዝሰርሕዎ ንስኻትኩም እንዳሓሰብኩም ሓሰውቲ፣ ሓሶት ዝኣመልኩም፣ ባዕልኻትኩም ኮመንት ጽሒፍኩም፣ ሕማቕ ዘረባ ጽሒፍኩም ከም ተጸሓፈ ጌርኩም፣ ብጣዕሚ እዩ ዝገርም። ንሕና ግን ሰብ ሓቂ ኢና። ሓንቲ መዓልቲ ከይትጠራጠሩ ከም ንዕወት መጠረሽቱ። ተረዲእኹምኒ? ስለዚ እቲ ትግራዋይ ንቓሕ፣ በቃ ትግራዋይ ክነቅሕ ኣለዎ። ሓጺሩ ንሕና ኢና ክንነቅሕ ዘለና። ናይ ባዕልና ኣተሓሳስባ ኢና ክንቅይር ዘለና። ምኽንያቱ ንዘይቕየር ነገር ሕጂ ክንደይ ሚእትታት ዓመት ዝገበረ ጽልኢ፣ ንዕቐት፣ ሕማቕ ኣረኣእያ፣ በቃ ኣብ ትሕቲ እግርና ተዘየእቲናዮ። ዘረባ ክትሰምዕ ከለኻ የለን። ትግራዋይ እኮ ብዙሕ ጸገም ኣሕሊፉስ ኣብ ብዙሕ ጽቡቕ ደረጃ እዩ በጺሑ። ግን እንታይ ይግበር? ኩሉ ግዜ ናይ ገዛ ጎረቤትስ ክትመርጽ ትኽእል። ናይ ዓዲ ጎረቤት ግን ከመይ ጌርካ ትመርጽ? መርጽ ኣይትኽእልን ኢኻ። ስለዚ እዚ ረብል ዓለሚን ፈተና ዘቐመጠልና ስለ ዝኾነ፣ ረቢ ግን ሓንጎል፣ ርእሲ፣ ኣእምሮ፣ ተሓሳስባ ሂቡና። ትግራዋይ እንተዘይተጠቒሙሉ፣ እንታይ እየ ጌጋ ገይረ ኣነ? እንታይ እየ እዚ ኩሉ እዋን ከም ዝኸውን ዘሎስ ካብ ምንታይ እዩ? ኢትዮጵያ 110 ሚልዮን ኣትዮም ሓሚሶማ። 110 ሚልዮን እዚኦም ውሕዳት ሰባት ኣትዮም፣ ያሬት ንጽቡቕ ነገር ተዝሃንጹ እኮ ጽቡቕ ነይሩ። ሕምስምስ እትዮምሉ። ሰላም ከይገብር፣ ነንሕድሕዱ ንኽባላዕ ገይሮሞ። 27 ዓመት እንኳን ዶ ኢትዮጵያ፣ ትግራይ ከማን ከመይ ለሚዓ ብህዝባ፣ ብንፍዓቱ ህዝቢ። ትማሊ ብናይ ዓረብኛ ኢንተርቪው ዝገበርኩ ኣውሪደዮ ኣለኹ፣ ፌስቡክ ረኣይዎ። እቲ እንታይ እዩ ዝበሃል፣ ተንታኒ ወዲ ቱኒስ እዩ መፂኡ ነይሩ፣ ይዛረብ ነይሩ። ብጣዕሚ እዩ ዝገርመካ፣ ምክንያቱ ኢሉ ኩሉ ዓለም ድማ ዝመስከረ እዩ። ኢትዮጵያ ሲ ሕጂ ኣነ መጀመርታ ግዜ ኣብዛ 27 ዓመት ሰላም ረኺባ ሲ ኢኮኖሚ ኣብ ጽቡቕ ደረጃ በጺሓስ ዝረኣናዮ ሓንቲ ካብተን ዓበይቲ ኣፍሪቃ ሃገር ስለ ዝኾነት፣ ንሕና ኩሉ ግዜ ለሚዓ ክንሪኣ ኢና ንደሊ ኢሉ፣ ኣነ እውን ተቐሚጠ ኣብ ኢትዮጵያ ነይረ ኢሉ። ስለዚ እዚ ናይ ተፈላለየ ህዝቢ ምህላው ሽግር ኣይኮነን፣ ብዙሕ ነገር እዩ ተሰሪሑ ኢሉ። ናይ ፖለቲካ ይኹን፣ ናይ ኢኮኖሚ ይኹን፣ ናይ ልምዓት ሃገር ይኹን፣ ናይ ሶሻል ርክብ ይኹን፣ በቃ ክንደይ ክንደይ ተሰሪሑ ኣብ ኢትዮጵያ ኣብዚ ሓፂር ግዜ። ማለት ካብ ዜሮ ዝነበረት ሃገር፣ እሱ ንባዕሉ ከምኡ ኢሉ። መንግስቱ ሃይለማርያም ከረክባ ከሎ ንኢትዮጵያስ ወላ ሓንቲ ነበረታ። ኣቶም ሰባት ንሕና ርኢናያ ኢና ኢትዮጵያ። ካብዚ ዓዲ ከይድና፣ እዚኣ ድያ እታ ኣዲስ ኣበባ፣ እዚኣ እታ ኢትዮጵያ ኢልና ኢና ገሪሙና። ምክንያቱ ዓቢ ነገር ኢኻ ትጽበ። ኣዲስ ኣበባ ክትበሃል ከላ በቃ ዓቢ ነገር ኢኻ ትጽበ። ደቅና ከማነይ ብጣዕሚ ገሪምዎም እቲ መጀመርታ። ሸራቶን ዓሙዲ ምስ ሰርሖ እዩ ኣነ ብዙሕ ቦታ ኣርእየዮ ንደቀይሲ ዘይርስዓኒ እቲኣ ንእሽተይ ጓለይ ሸራቶን ምስ ረኣየቶ ማማ ሕጂ እዚ ዓዲ ጽቡቕ ኮይኑ ኢላትኒ። ሕጂ ጽቡቕ ኮይኑ እዚ ዓዲ ኢላ። ምክንያቱ ሓደ ጽቡቕ ከዝረኣየቶ ሽዑ እቲ ህንጻ ናይ ሸራቶን ሆቴል ኣቲና በቃ እቲ ስታንዳርድ ዝሓለወ ማለት እዩ ምስዚ ናይ ኤሮጳ ኣብዚ ተወሊዶም ዝዓብዮም ሓንቲ ይፈልጡን እዮም። ኣብኡ ብጣዕሚ ብዙሕ ነገር እቲ መጀመርታ እንዳ ቤተሰብ ዝተፈላለየ ቤተሰብ ስለ ትኸይድ ኩሉ ዘለዎ ኣይኮነን። ይሽገሩ ነይሮም፣ ሽንቲ ቤት ይሽገሩ፣ ገለ ይሽገሩ። ንዓቶም ከይጸልእዎ ከማነይ ክንደይ ኢና ንሕና ንጽዕር ነርና። ቪላ ሰሪሖም እኮ ሽንቲ ቤት ኣብ ደገ ዝገብሩ እዮም። ክሽነ ዘይሰርሑ እኳ እዮም። እንታይ ዶ ነይርዎ እዩ? ጭቃ ብጭቃ ብሶደርየ ክትከይድ ከለኻስ ሓንቲ ጸባብ ጽርግያ ሩሕካ ደጊፍካ ትኸደላ እያ ነይራ። ሕጂ ሃይወይ ተሰሪሑ ዘሎ። እዚ ኩሉ ተገይሩ። ሰብ ወላ ጽልኣዮ ሓቁ ይተጥፍኣሉ፣ ጽቡቑ ኸዓ ኣይተጥፍኣሉ። ሱቕ ኢልካ ጸለመ ግን ትርጉም የብሉ። ሓቂ ውዒሉ ሓዲሩ እንዳወፀ እዩ ዝኸይድ። ምክንያቱ ተሰኒዱ እዩ ብዓለም እያ። ንስኻትኩም መሲልኩም እዚ ኩሉ ናይ ኢትዮጵያ ዝግበር ዝነበረ መዓልቲ ደይሊ ደይሊ መዓልታዊ መዓልታዊ ዝስንድዎ ክንደይ ምሁራት ክንደይ ፈላጣት ነይሮም እዮም። ኢትዮጵያ ኣበይ ነይራ፣ ናበይ በፂሓ፣ እንታይ ተገይሩ፣ እንታይ ተሰሪሑ፣ ኩሉ ተሰኒዱ እዩ ብዓለም፣ ብኩሉ ምሁር፣ ብኩሉ ፈላጥ፣ ብኩሉ ፖለቲካዊ። ስለዚ ክከሓድ ኣይክእልን እዩ። ንስኻትኩም ስለ ዝጸላእኩምና ኣብ 27 ዓመት ነው። ንሕና 27 ዓመት ንዓኹም ዝገዘእኩም እኮ ናትኩም መንግስቲ እምበር ናህና መንግስቲ ይኮነ። እንታይ እተወኩም ኣብ ናይና? እንታይ እተወኩም ኣብ ናይ ኢትዮጵያ ፖለቲካ? ኢትዮጵያ ከይትበታተን ክንገብር ኢና። ክትበታትኑ መጺኹም እምበረ። ክትበታትኑ ኮነ ኢልኩም ህዝቢ ክተሳድዱ ናፍትን ናፍትን። ሕጂ ካልእ ይትረፍ ኣብ ኣዲስ ኣበባ ኮይኖም ኩሊት ክሸጡ ከም ተኣመሎም ክንደይ ሰብ እንዳሰረቑ ይቐትሉ ከም ዘለዉ ይዝረብ ኣሎ። ኣብ እስር ቤት ይኹን ዋላ ኣብ ገለ ይኹን። ስለዚ ሽግር ዘለዎ ሕብረተሰብ እዩ። ይርዳእኒ እዩ እቲ ዘሕለፎ ትራውማ ኣብቲ ሃገሩ ናይ ግድን ከምዚ ዓይነት እንታይ ሽሙ እዩ ሬሱልታት ወይ ድማ ውፅኢት እዩ ከምዚ ይኸውን። ግን ንሕና ብመጠኑ ምስ መን ኢና ንነብር ዘለና? ምስ ደሓን ዝኾነ ህዝቢ ንነብር ኣለና እዩ ዝመስለና ነይሩ። ግን ኣይኮነን፣ ኣይኮነን። ስለዚ ንእግሪ መንገዲ ከይረሳዕዎ ኩልኩም ሓድሽ ሳብስክራይብ ዝገበርኩም ብጣዕሚ እየ ዘመስግነኩም። ጽሕፉ፣ ኮመንት ትገብሩ፣ ሸር ትገብሩ እውን የመስግነኩም። ስለዚ ኣነ እቲ ናሃተይ ኣይዲዮሎጂ ዝድግፎ ሰብ ክነግረኩም፣ ኣነ ናይ ብዝሓት ኣይኮንኩን ዝሓስብ። ሓደ ንእሽተይ ቆልዓ፣ መንእሰይ ቆልዓ ደዊሉለይ ትማሊ ገለ ብጣዕሚ ተሓጒሰ። ኣነ ዝደሊ እዚኦም ሓደሽቲ ኣተሓሳስባ፣ እዚኦም ብሩሃት ከም ዝከታተለኒ፣ ከም ዝድግፈኒ፣ ወዲ 25 ዓመት መዓት እዮም። ዋላ ብዩቱብ ይሪኦም እየ መናእሰይ ዝከታተሉ፣ ምክንያቱ ካተጎሪ ይነግረካ እዩ። ኣነ ደስ ኢሉኒ። በቃ ሓደ ከምዚ ዓይነት ንዓይ ካብ 1000 ስቕ ኢሉ ትርጉም ዘይብሉ ሰብ ይሕሸኒ። ምክንያቱ እሱ እዩ ጽባሕ ንጎ ለውጢ ከምጽእ ዝኽእል። ቀንዲ እቲ ትዘርኦ ሓደ መምህር እኮ ሰለስተ፣ ኣርባዕተ፣ ሓሙሽተ ምሂሩ ተኸይዱ ንሳቶም ንክንደይ ሰብ ከምህሩ እዮም። ይኣኽለኒ። ኣነ ኸዓ ኣብዚ ዓመት እዚ ብዙሕ ትግራዋይ፣ ብዙሕ ትግራዋይ ተቐይሩ እዩ። ንሳቶም ከዓ ክቕይሩ እዮም። ሓደ ን10 ክቕይር እዩ፣ ን20 ክቕይር እዩ፣ ከምኡ እንዳበለ ክቕየር እዩ። ንሕና ክፍኣት ኣይኮንና ንምህር ዘለና። ንሕና ናይ ህላውነትና ኢና ንሕሉ ዘለና። ከም ተጋሩ ህላውነትና ንኸጥፈአና ዝመፀ፣ ንዘር ማንዘርና ዘርእና ከጥፈአና ዝመፀ፣ ንሕና ዘርኡ ይጥፋእ ኣይንብልን ኢና። ግን መቃርብትና ክኸውን ኣይግባእን እዩ። ኣብ ጉሌና ዝኣቱ ክኸውን ኣይግባእን እዩ። እቶም ኣብ ትግራይ ዘለዉ ከማን መሬት ተዋሂቦም፣ ኣይደንቲቲ ተዋሂቦም ዘለዉ ክጻረዩ ኣለዎም፣ ክጻረዩ ኣለዎም። ከም ወጻእተኛ ኮይኖም ክቕመጡ ተኾይኖም እምበር፣ ከም ደቂ ዓዲ፣ ከም ተጋሩ ኮይኖም ክቕመጡ ፍቲ ዓዲ ትኽክል ኣይኮነን። ምክንያቱ እቶም ቅድሚ ሕጂ ኣይንኸይድን ኣይንምለስን ኢና ኢሎም ዝኣበዩ እሳቶም እዮም ሕጂ እቶም ቀንዲ ሰለይቲ ነይሮም ኣብዚ ሞት ናይ ህዝቢ ትግራይ ዝተረኸቡ። እዞም ሓደሽቲ ሰለይቲ ዝኣተዉ ዘይኮኑ፣ ወላ እቶም ናይ መጀመርታ ኪዱ ንዓድኹም ተባሂሎም ኣይንኸይድን ዝበሉ። ሓቆም እንታይ ኪድዎም? ግን ንሳቶም እዮም ሕጂ ተሓባበርቲ ነይሮም። ስለዚ ክፍኣት እንድሕር ኣለዎ ውሽጡ፣ ጽልኢት እንድሕር ኣለዎ፣ ኩሉ ግዜ ከምኡ ዓይነት ኣረኣእያ እንድሕር ኣለዎ ኮይኑ፣ እዚ ሓደገኛ እዩ፣ ሓደገኛ እዩ። ብሕጊ ኢኻ ክትሕዞ ከኣ ዘለካ። እንድሕር ኣብቲ ዓዲ ከኣ ወሲንካ ከም መንግስቲ ክተቐምጦ እየ ተልካ ከኣ ናይ ሕጊ፣ ንሕና እኮ ኣብዚ ካብ 100,000 ዓለም ሰብ ይቕመጥ ኣሎ ብሓደ ኣብ ስዊድን። ግን ሕጊ እዩ ዘካይደና፣ ንኹላትና ሕጊ እዩ። ሓንቲ ሕጊ እያ ተካይደና። ካብታ ሕጊ ተወጺና መንግስቲ ንቐርብ፣ ጸወታ ኣይኮነን። እንተዘየለ ግን ወዲ ዓዲ ስለ ዝኾንካ፣ ንኣብነት ኣብዚ ዓዲ ዜግነት ሂቦምኻ ትቕመጥ ኣለኻ። ሶ ዜግነት ስለ ዘለካ ንስኻ ከም ድላይካ ዝግበርን ዘይግበርን ክትገብር ኣይፍቀደካን እዩ። ኣይፍቀደካን። ሰጥ ለበጥ ኢልካ ሕግኻ ኣኽቢርካ፣ ናይ ካልእ ሰብ ህዝቢ ኣኽቢርካ። ሓደ ካብቶም ኣክቲቪስት ናቶም ሲ እንታይ ይብል ነይሩ ሲ፣ ሰለይቲ ኢሎምኹም ሲ ጸርፊ መሲልኩም። ስለያ እኮ እዚ ንባዕሉ ንፍዓት እዩ። ረእይዎ እሞ እቲ ስለያስ ኣብ ብምሉእ ሕብረተሰብ ከም ዝለመድዎ። ብርግጽ ኩላቶም ሳዋ እንድዮም ከይዶም ነይሮም። ዝገርም ነገር ኣይኮነን ሰለይቲ ተኾኑ፣ ሓደ ካብቲ ትምህርቲ ከምኡ ተማሂሮሞ እዮም። ህዝቢ ትግራይ ግን ወሪድዎ፣ ላ ሳዋ ኣይከደ፣ ወላ መንደፍ ኣይከደ፣ ወላ ምስላይ ኣይፈልጥ፣ ወላ ገለ ኣይፈልጥ። ሕጂ ንሳቶም ኣትዮም ግን ዝኩሉ ክስልዩ ከለዉ ሲ በቃ እቲ ምስለያ ናህና ስራሕና ፕሮፌሽናል ስራሕ ገይሮም ሒዞሞ። ሓደ ስለያ እኮ ናይ ሓደ ናይ መንግስቲ ሰክሽን ስለያ እንተምህረ እንተሰርሐ ግዴታ እዩ፣ ናይ መንግስቲ ሓለዋ ስለ ዝኾነ። ግን ኩሉ ሰብ ኣብ ሓደ ሕብረተሰብ ሰላይ ክኸውን ግን ኣዑዙ ቢላህ ናብራ ኣይኮነን፣ ናብራ ኣይኮነን። ሕሰቡ እሞኒ፣ እቲ ሰበይቲ ንሰብኣያ ትስልዮ፣ እቲ ሰብኣይ ንሰበይቱ ይስልያ፣ ንውላዱ ይስልዮ፣ እቲ ሓው ነቲ ሓደ ይስልዮ። እንታይ ዓይነት ናብራ እዩ? እንታይ ዓይነት ኣተሓሳስባ እዩ? እንታይ ዓይነት ኣረኣእያ እዩ ዘለዎ? እንታይ ዓይነት ሕብረተሰብ እዩ ኸኒ? እንታይ እዩ ክፈሪ ዝኽእል ኣብ ከምዚ ዓይነት ሕብረተሰብ? ከቢድ እዩ፣ ከቢድ እዩ። ስለዚ ስለያ ማለት ንሃገርካ ንምሕላው፣ ከምኡ ኢሎምኹም ሲ ኣይተብሉ እዞም ገለ እንዳበለ ይጻረፍ ነይሩ። ወይ ጉድ ኢለ በቃ። ለብዘበን ረብል ዓለሚን ኣብዚ ከምዚ ዓይነት ፈተና ኣእትዩና፣ ኣልሓምዱሊላህ ዓላ ኩሊ ሓል፣ ባዕሉ ብሰላም የውፅአና እምበር፣ ማንም ዝደልዮ ፈተና ኣይኮነን። ግን በቲ ኾነ በቲ ኾነ ግን ንሓቂ ስጋብ ዝኾነ ምንም ዘጣዕስ የብሉ። ንሓቂ ኣነ ዘጣዕስ የብለይን። ምንም ሓንቲ ዝገበርኮ ዘጣዕስ የብለይን። ሙሉእ ኣይኮነን፣ ክጋገ ክእል እየ፣ ሰብ እየ። ግን ስጋብ ንህዝበይን ንዓደይን ንሓቅን ስጋብ ዝቖምኩ ናይ ካልእ ሰብ ማይ ባሕሪ ይስተ ኣይግድሰንን እዩ። ኣነ ሓደ ዘግድሰኒ ፈጣሪ እዩ። እሱ ኸዓ ንዑ ስለ ዝፈርሕ ኸዓ ተጠንቂቐ እየ ዝዛረብ። ክዛረብ ከለኹ እቲ ሓቂ እየ ዝዛረብ እምበር፣ ዝኹሉ እንዳተጸረፍኩ፣ ዝኹሉ እንዳተዋረድኩ፣ ዝረብሕን ዘይረብሕን ሰብ፣ ደንቆሮን ዘይደንቆሮን ሰብ ኣይተዛረብኩን ከማን፣ ኣይመለስኩን ከማን። ደሓን፣ ምኽንያቱ ረቢ ባዕሉ እዩ ዝፈድየልካ። ፈዳይ ሕነ ኣሎ ረቢ። ሓደ። ካልኣይ ድማ ረቢ ባዕሉ ክፈድየልካ ከሎ ድማ ባዕሉ ረቢ ወሪዱ ዝገብረልካ ኣይኮነን። ኣሎ ሰብ ድማ የምፀልካ። ባዕሉ ግበረለይ ዘይበልካዮ ሰብ ይከላኸለልካ። ከምዚ መዓስ ብመዓስ እዩ ኮሜንት ተፃሒፉ ዝነበረ ኣልዒልዎ እዚ ዘይሰልጠነ ሲ፣ ሓደ ካልእ ሒዝዎ ነይሩ፣ ሓደ መንእሰይ ወድና ትግራዋይ ለካ ቀሚጥዎ ነይሩ ስክሪንሻት ገይሩ፣ ኣነ ኣቐመጥክዎን። እዚ ኩሉ እንዳፀረፈኒ እንዳዋረደኒ። ሕጂ ምስ ኣልዐሎስ፣ እቲ ኮሜንታት ኣብኡ ዝነበረ ኩሉ ጠፊኡ እሞ ስለ ዘፅንሖስ ኣውሪድሉ ኢልዎ። ዋ፣ እንታይ ደኣ ኮንካ ደኣ እዚኣ ኮሜንት እዚኣ ደኣ ደምሲስካያ ኢልዎ። ኣነ ሕጂ ብጣዕሚ ሰንቢደ። ዋው፣ ዋው ኢለ በቃ። ምኽንያቱ ብጣዕሚ ልበይ ተንኪፍኒ። ንዓይ ሓደ ዝከላኸለለይ ከምዚ ክርኢ ከለኹ ደስ ኢሉኒ፣ ኣመስጊነዮ። ተመስግኖ በቃ። ምኽንያቱ ኩሉ ይኮነን ኣሕሊፉ ዝበካ ጥራይ እዩ ዘሎ ኣብ ሰዓት እዚ። ብኩሉ ሸነኻት ናብ ሓደ ዝጽግዖ ድማ ኣነ የብለይ፣ ብጀካ ናብ ረቢ ተዘይኮይኑ። ስለዚ እቲ ሰብ ሓቂ ስለ ዝመሮ ክሰምዕ ስለ ዘይደሊ፣ ሓሳዊ ስለ ዝፈቱ፣ ፈሽላኻት ስለ ዝፈቱ ዳኢ እምበር፣ ነቲ ሓቂ ትቕብል ኣቢሉ፣ እወ፣ ትኽክል እያ፣ እዚኣ ንሕና እውን ክንኣምነላ ኣለና፣ ንሕና እውን ክንቀይራ ኣለና። እንተዘየለስ ህልክ ሒዙኳስ፣ ሓንቲ መንእሰይ ጓል ስወረገይ ደዊላሲ፣ ነታ ኣድያምስ፣ ከመይ ጌርኪ ብዛዕባኣ ከምዚ ኢልኪ ትዛረቢ? ኣብ እንታይ ጭብጢ ኣለኪ? ኣነ እኮ ቤተሰበይ ኣብ ትግራይ እዮም ዘለዉ ኢላትኒ። ዋ፣ እወ፣ ትግራይ ተዘይህልው ደኣ ይወድኡ እምበልኪ ነርኪ እሞ፣ እቶም ስድራኺ ከይውድኡ ዲኺ ፈሪሕኺ፣ እንታይ ሽሙ ትዛረቢ ዘለኺ ሕጂ ኢለያ። ሰላም የምጻልና እምበረይ፣ ሰላም የምጻልና ግድም ኢላ። እወ፣ እቶም ስድራኺ ስለ ዘለኹ ዲኺ ሰላም ተመኒኺ? እምበር ንህዝቢ ትግራይ ደኣ ወላ ህልም ይበሉ እምበልኪ ከምቶም ካልኦት ኢለያ። እንታይ ስለ ዝበልኩ እየ እሞ ሕጂ ኣነ ዘዛረበኪ ዘሎ ኢለ። እዛ ሰብ እዚኣ ጭብጢ፣ ኣነ እኮ ገርመኒስ ጭብጢ ካብ መጀመርታ ጀሚሮም ሲ ጭብጢ የብልኩምን ወታደርና ከም ዝኣተው፣ ጭብጢ የብልኩምን ሰብ ከም ዝሞተ፣ ጭብጢ የብልኩምን። ወንሶም ሰብ ጭብጢ ኮይኖም። ያ ኣኺ ብምሉኡ ናሃትኩም ትሰርሕዎ ድራማታት ይኹን ተቕርብዎ ሓቂ ኢልኩም ኩሉ ሓሶት እዩ። ኩሉ ሓሶት ድራማ ተዘይኮይኑ ካልእ ኣይኮነን። ካብ መጀመርትኡ ስላብ እስኻትኩም ግን ንፉዓት፣ ሓደ ካብቲ ንፉዓት ከድንቐኩም ንእግሪ መንገደይ፣ ወላ እቲ ሓሶት ድራማኹም ሰኒድኩም ከም ድራማ ኣቐሚጥኩም ውሉድ ወለዶ ተሕልፍዎ ኣለኹም። ብዛዕባ ናህና ሕብረተሰብ፣ ሕማቕ ሕብረተሰብ፣ ሕማቕ ህዝቢ ከም ምዃኑ፣ እቲ ንምጽናት ዘርኢ ዘብቅዕ ንኹሉ ግዜ ንዘለኣለም ኣቐሚጥኩም ኣለኹም። እቶም ናህና ግን እዚ ኩሉ ህዝብና ዝበጽሐ ሽግራት እንኳን ዶ ክስንድዎ፣ ንኸይዛረበሉ ሰብ ከማን ከልኪሎሞ እዮም። ክነግረኩም፣ ከልኪሎሞ እዮም። በጃኹም ጸላእቲ ተብዝሑልና ዝበሃል ቃል ኣለዎም ከዓ ንሳቶም። ጸላእቲ ተብዝሑልና። ጸላኢ እንተመጸ ብጸላኢኡ ኢኻ ትቕበሎ እምበር ፈታዊ ትገብሮን ኢኻ። ነቨር ኣይከውንን እዩ ፈታዊኻ። ፈታዊኻ ስጋብ ዝኸውን ግን ኣትሊስት ከም ጸላኢኻ ትሪኦ ኣለካ። ፈታዊኻ ዝኾነካ መዓልቲ ድማ ከም ፈታዊ ክኸውን ከርእየካ ከሎ እዩ እምበር፣ ኣነ ጸላኢየ ዝነበረ መጺኡ ሎማዓንቲ መጺኡ ፈታዊኻ እየ ተበለኒ፣ ሱቕ ኢለ ገዛይ ከፊተ ሓቒፈ ኣይቅበሎን እየ። ኣትሊስት ክርኢ እየ፣ ክዕዘብ እየ። ተቐይሩ ድዩ? ምኽንያቱ ሰብ ተቐይሩ ክኸውን ይኽእል እዩ ኢልካ ትኣምን እንድሕር ኮንካ ማለት እዩ። እንተዘየለ ግን ንፈታዊኦም ዝሓቕፉ ተጋሩ ጥራይ እዮም ኣብ ዓለም። ምስ ፈታዊኦም ክነብሩ ዝደልዩ ጥራይ ተጋሩ እዮም። ኣነ ከም ዝረኣኽዎ ሕጂ ምስ ክንደይ ሕብረተሰባት ነቢረ እሞ ምስ ክንደይ ጦርነት ዘሕለፉ ናይ በዓል ቦስንያ፣ ናይ በዓል ኣልባንያ እዚኦም መን እዮም፣ ሰርብ ሓሊፉ እዩ ክንደይ ጦርነት፣ ክንደይ ነንሕድሕዶም ከምኡ ግን በቦቶም እዮም ሒዞም። ሽዑ ምስዚ ኩሉ ተሓዋዊሶም ዝነበሩ ኣብ ሓዳርን ኣብ ናብራን ኣብ ተፈላለየ ርክብ ዝነበሮም ኣብታ ጦርነት ግን ጸጸግዖም እዮም ሒዞም። ጸጸግዖም ነናቶም ተጨናንዮም። ምኽንያቱ ቦትኦም ስጋብ ዝሕዙ። ከምዚ ናህና ኣሕዋቶም እንዳቀተልዎም ግን ኣብዚ ዴሞንስትሬሽን ባንዴርኦም ሒዞም ኢልካ ይመጹ። ዋ ኣነ ኣብቲ ናይ ተፈላለየ ኮሌክሽን ገይሮም ዘቕርብዎ ከማን ክርኢ ከለኹ ደመይ ይፈልሕ። እንታይ ኣምጽኦ? እንታይ ኣምጽኦ? ናይ ዓዶም ሽግር ባንዴርኦም ሒዞም ክፈትሑ ይኽእሉ። ኣነ ግን ሕጂ ናይ ናሃቶም ዴሞንስትሬሽንስ ናተይ ባንዴራ ሒዘ ከይድ ኣይከይድን እየ። እንታይ ኣለኒ ናተይ ባንዴራ ሒዘ ዝኸይድ? ወላ ክትሳተፍ ተደሊኻ ብዘይ ባንዴራኻ ትሳተፍ። እንተዘየለስ ናይ ባዕልኻ ባንዴራ ሒዝካ ትመጽእ። እንታይ መልእኽቲ እዩ እዚ? ነቲ ካልእ ዝርኢስ ዋ ምሽ ይብሉ ኣለዉ እዚኦም ከምዚ ይገብሩና ኣለዉ። ኣሃ እንታይ ደኣ ባንዴርኦም ደኣ ሒዞም መጺኦም እንታይ እሞ ኣይተባእሱን ማለት ድዮም? ኮንፊውዝ ትገብርዎ ተጋሩ ኢኹም በስ። ሕጂ እኳ ብመጠኑ ተኣሪሞም እንድዮም፣ ግን ስቲል ኣሎ እዩ። ስቲል ገንዘብ እንድዮም ሂቦምና የቕንየልና። እንታይ ኣነ ይገርመኒ እዩ። ኣነ ብጣዕሚ ይገርመኒ እዩ። እንታይ ዓይነት ሜንታሊቲ እዩ እዚ? ይገርመኒ እዩ። ኣነ ከምኡ ዓይነት ስእሊ ናይ ትግራዋይ የብለይን። ካበይ መፂኡ እዚ ሕዚ ኣይርዳእንን። ምናልባት እዚ ምስኦም ምስ ተዳቀልኩም ነዊሕ እዋን ዓመታት ምስ ፀንሐ ብኡ ግዲ ዝመፀ ኮይኑ ኣይፈልጥን። ይቕሬታ ተዳቂልኩም ማለተይ ኩሉ ሰብ ይዳቀል እዩ፣ ይተኣታቶ ማለተይ እዩ። ንሕና እውን ዘይብልና ማለት ኣይኮነን፣ ግን ይፈላለ እዩ። እቲ ሰብ ብንቡር እኳ ወላ ናብራ ገይሩ ከማነይ ተኸባቢሩ ይኸይድ እምበር ከምዚ ዓይነት ስቕ ኢልካ ትሕትና እንዳረኣኻ ንኣትሒቱ ዝርእየካስ ሜስካ ስኻ ልዒልካ እንዳረኣኻዮ ትከይድ ኣነ ኣይርዳእኒ። እዚ ጥዕና ናይ ሳይኮሎጂ ክትሓስቦ ከለኻ ናይ ዶክተር ሳይኮሎጂ ምኻድ ዘድልዮ እዩ። ኣነ ከምኡ ይመስለኒ። ይቕሬታ ግበሩለይ፣ ትኽክል ኣይኮነን። ምኽንያቱ ንስኻትኩም ኢኹም ተጋሩ ኮንኩም፣ ወላ ንሕና እውን እቶም ኣቦታትና ኣቦሓጎታትና ንሳቶም ኣጠንቂቖምና ተዝኾኑ ነይሮም ኣብዚ ምበጻሕናን። ስለዚ ጌጋ ኣሎ እዩ። ናህና ጌጋ ዓቢ ጌጋ ኣሎ፣ ናይ ህዝብና ጌጋ ኣሎ እዩ። እዚ ክቕየር ኣለዎ። ንሕና ተቐይርና ንዝመጽእ ዘሎ ትውልዲ ፈታዊኡን ጸላኢኡን ፈሊጡ ክኸይድ ኣለዎ። ኣነ እቶም ካልኦት ዓሌታት ክሪኦም ከለኹ ብጣዕሚ እዮም ብናሃቶም ብህዝቦም፣ ነቲ ናሃቶም ዘይኮነ እንድሕር ኮይኑ ድማ በጣም ብዲስታንስ እዮም። ኣይቀራረብን ማለት ሰብ ኣይኮንኩ። ግን ከምዚ ሙሉእ ብሙሉእ ኣሚንካ ልብኻ ንዓቶም ናይ ውሽጥኻ ይፈልጡ ገለ ኣብ ዓድኻ እቲኻ ዓድኹም እዩ እዚ ገዛኹም እዩ እተው፣ መሳኪን ከፊእዎም እንዲ እንታይ ዶ ምንታይ ዶ ኣይነፍዕን ኣይጠቅምን እዩ። ርኢናዮ። ንመጻኢ እምበር ኦሮማይ ሕጂ እኮ ከም ዘይነፍዕስ ወላ ባዕልኻትኩም እውን ርኢኹሞ ኢኹም። ካብ መራሕቲ ጀሚርኩም ወላ ህዝቢ ጌጋ ኣሰራርሓ ከም ተሰርሐ ይፈልጡ እዮም። ግን ሕጂ ዘሎ ንሕና ዘዛርበና ፊውቸር ናይ መጻኢ ዕድል ናይ ደቅና ደቂ ደቅና ኣብዚ ይቀመጡ ደኣ ደቅና ሕጂ እምበር ንመጻኢ እንታይ ይብልዎም ኣይንፈልጥ። ውጹ ኪዱ ዓድኹም ክበሃሉ ይኽእሉ እዮም። ስለዚ ኣብ ትግራይ ከይዶም ከመይ ዓይነት ዕድል ክረኽቡ እዮም? ቀዳማይ ዜጋ ድዮም ኮይኖም ክነብሩ ወላስ እንዳማቶም ዜጋ ኣምጺኦም ኣእትዮም እዮም ነቶም ተጋሩ ከም ካልኣይ ዜጋ ክገብርዎም? ስለዚ እዚታት ክሕሰበሉ ብጣዕሚ ኣድላዪ እዩ። ብሕልፊ እቲ መንግስቲ ዓወቱ ምስ ሓዘ ዝሰርሖ ስራሕቲ ብዙሕ ስራሕ ኣለዎ። በቃ ብዙሕ ስራሕቲ ኣለዎ። ተስፋ ንገብር ኩሉ ነናቱ ስራሕ ሒዙ ሰብ ክሰርሕ። ዲያስፖራ እውን፣ ዲያስፖራ ኣይንድቅስን ኢና ክንነግረኩም። ትግራይ ከይደቀሰት ናይ ዲያስፖራ ዝድቅስ ሰብ የለን። ስጋብ ዕድመ ዘለዎ ህዝቢ ትግራይ ደቂሱ ዓሪፉ እቲ ዝግብኦ ጉዳይ ከይረኸበ ዲያስፖራ ኣይድቅስን እዩ። ምኽንያቱ ኣብዚ ዓመት እዚ ንሕና ብሰበብ ትግራይ ማንም ዲያስፖራ ዘሎ ትግራዋይ ዝደቀሰ ሰብ የለን። ሓሚሙ፣ ዝሓመመ፣ ዝሞተ፣ ክንደይ ነገር ስርሑ ዝሰኣነ፣ ክንደይ ነገር ይበፂሕዎ። ስጋብ ሕጂ ዓመት ሙሉእ ስድርኡ ቴሌፎን ኣይረክብ፣ ገለ ይረክብ። ዓዲ ሃገር ከዓ ቁስልኹም ረስዑ፣ ካብ ሓደ መሰንገል ኢና፣ ሓደ ሃይማኖት ኢና፣ ሓደ ፈጠረ ኢና። የለን፣ የለን፣ ኣይኮንና። ነናትና። ንስኹም ጸግዕኹም፣ ንሕና ጸግዕና። ባዕሉ በስ ረቢ ይሓግዘና። እና እዚ ኣነ ከብጽሕ ደልየ፣ ምኽንያቱ እቲ ጉሩፕ ኮይኖም ዝሰርሕዎ ኣብ መሰንጀር ተኣኪቦም ከምዚ ንግበር፣ ከምዚ ንግበር ኢሎም ተኣኪቦም ብሓደ ሪፖርት ዝገብሩ ንሳቶም እዮም። ካልእ ሰብ የለን። ኣነ ብሕልፊ እዚ ናይ ኣሰና፣ ንኣሰና እውን ኣብፅሕሉ፣ ንስኻ ኣዕፂኻዮ እንድሕር ኮንካ ትገብሮ ስራሕ ዘለኻ ሕማቕ ስራሕ ከም ምዃኑ ፈሊጥካ ኣለኻ። ስለዚ ንምንታይ ተፈለጠ ኢልካ ማለት እዩ። ሽምግልና ንገብር ኣለና ኢልካ ዝተዛረብካዮ መን ክቕበለካ እዩ? ህዝቢ ትግራይ ጋና እንዳሞተስ ኣብኡ ኮንካ ሽምግልና እንዳኸድና ፈቆዶ ገጠርን ፈቆዶ ገለስ ኣሕዋት ኢና ገንዘብ ሰደሙልኩም እንዳበሉ ምስኪናይ እቲ ሰብ ኣብኡ ዘሎ ምስኪናይ ደኣ ክቕበለኩም ይኽእል። ምኽንያቱ ብጣዕሚ ሃይማኖተኛ እዩ። ካልእ ይትረፍ ከማነይሲ ኣብ ክንደይ ገዳማት ኮይኖም ሰለይቲ ኮይኖም ከም ኣቕሽቲ ኮይኖም ዝሰርሑ ሕጂ መዓት መዓት እዩ ዘሎ። ክንዛረበሉ ኢና ብዛዕባኡ ኣስፊሕና። ዋላ ብኤርትራ ዝመፁ ኣብ ሽረ ናይ ቁርኣን ነቕርእ ኢና ኢሎም ሸኻት ንባዕላቶም ህዝቢ ሽረ ኣስላማይ ዝበታተንዎ እዚኣቶም ሰለይቲ እዮም፣ ካብ ኤርትራ ዝመፁ እዮም። ስቲል ሕጂ እውን ክዝረበሎም ብዛዕባኦም ዝፈልጦም። ኣነ ሓንቲ ሓፍትና ዝነገረኒ ክልተ ኣለዎ። ኣነ እቲ ሓደ መጀመርታ ሰሚዐሉ ክልተ ኣለዉ፣ ካልኦት እውን ብዙሓት ክህልዉ ይኽእሉ እዮም። ምኽንያቱ እዚ ካብ ኤርትራ መፂኡ ነዞም ደቂ ሽረ ነዞም ኣስላም ኣብኡ እሱ ብቁርኣን ገይሩ ብጀካ ንሱ ዝበልዎ ዝበሎም ተዘይኮይኑ እዞም ኩሎም መናእሰይ፣ እዘን ኩለን ደቂ ኣንስትዮ፣ እዘን ኩለን ቆልዑት ኣይሰምዓን ኮይነን። እዚ ኮነ ኢልካ ብፕላን ስራሕ እዩ። ኣብቲ ሕብረተሰብ ኣቲኻ ውሽጢ ፈርቕ ተስድ ይብሎ፣ ትበታትኖ ማለት እዩ። ነንሕድሕዱ ከይሰማማዕ ትገብሮ። ብሃይማኖት፣ ብገለ፣ ብገለ፣ ድሕሪኡ ንዓኻ ይጥዕመልካ። ሕጂ ኣብ ከምዚ መውቃዕቲ መጨረሻ ክወቕዑና ምስ ደለዩ ርኢኹም፣ በቃ ሱርና ከጥፍኡና ምስ ሓሰቡ እንታይ እዩ መሲልዎም? ኦልሬዲ ኣብቲ ሃገር ሰሪሖም ኣለዉ፣ ተባታቲኖም እዮም ኢሎም እዮም ሓሲቦም፣ ዝመሰለሎም መሲልዎም። ግን ከምኡ ይኮነን። ምኽንያቱ ኣሎ ፈጣሪ፣ ፈጣሪ ኣሎ። ኩሉ ፕላን ናይዞም ክፉኣት፣ ኩሉ ሓዊ ማኸትዕ ከልዕሉ ይደልዩ፣ ረቢ ዘጥፍኦ ስለ ዝኾነ እዩ ህዝቢ ትግራይ ከምዚ ኢሉ ተሲኡ ብሓንሳብ በግ ኢሉ ተላዒሉ። በግ ሓዊ ርኢኹሞ? ሓዊ ተደፊኑ ዝነበረ ርኢኹም? ከምኡ እዩ ኮይኑ። ከምዚ ዓይነት ተራእዩ ብዓለም ኣይፈልጥን። ኣብ ውሽጢ ዓመት ሙሉእ ነዚ ኩሉ ዓለም ዋጭ ዋጭ ዘበለ ህዝቢ ትግራይ ቀሊል ከይመስለኩም፣ ቀሊል ህዝቢ ይኮነን። ንምንታይ ድማ ምስኪን እዩ፣ ፈራሒ ረቢ እዩ። ኩሉ ማንም ኣይኣዝን እዩ። ተናብሩ እዩ ሓርኮትኮት ዝብል፣ ተቐባሊ ጋሻ እዩ። ናይ ባዕሉ እዩ ዝገብር፣ ናይ እንዳማቱ ኣይደልን። ኣነ ኩሉ ሰብ ትግራዋይ ጥዑይ ማለት ሕማቕ የብሉን ማለት ኣይኮንኩን ከምኡ ክብል ከለኹ፣ ግን ናይ ሓፈሹ ኢኻ ትዛረብ። ናይቲ ዝበዝሕ ሜንታሊቲ፣ ናይቲ ዝበዝሕ ኣሰራርሓ፣ ናይቲ ዝበዝሕ ስነ ልቦና ኢኻ ትዛረብ ኣብ ሓደ ሕብረተሰብ። ናይቶም ሓደ ሕብረተሰብ ኣባና ኣረኣእያ ዘለዎም ንዛረብ ዘለና ከዓ ናይ ዝበዝሑ ኢና ንዛረብ። ኣለዉ ዶ መንጎ ጥዑያት ክኾኑ? እወ ኣለዉ። ኣይንኽሕደሎምን። ኣብ ናህና ዝነበረ ግን ኣረኣእያ ግን ንሕና ንባዕልና ንደቅና ሕማቕ ኣይምሃርናዮምን። ወላሂ እብለኩም ኣለኹ። ብቐዳማይ ኣነ ወዲ ሓይትዮ ኣነ ንሕና ኣምሂርናኩም ንፈልጥ፣ ናይዚኦም ህዝቢ ሕማቓት እዮም ኢልና ተዛሪብናኩም ንፈልጥ ኢለ ንዕልል ነርና። ነጊርናኩም ገለ ነገር ንፈልጥ ላ ኢሉኒ። ንሳቶም ግን እቶም ደቆም ኣብ ደገ ዘምህርዎም፣ ኣብ ገገዝኦም ዘምህርዎም ግን ደቅና ባዕሎም ይፈልጥዎም እዮም እንታይ ዓይነት ሰባት ከም ምዃኑ። ንሕና ከይነገርናዮም፣ ምክንያቱ እሶም ካልእ እዮም ዓብዮም መፂኦም። ንሕና ደቅና ግን ገርህ ልቦም። ንምንታይ እዮም እዚኣቶም ኩሉ ግዜ ራሲስት ይብሉኻ ይሓቱኻ? ኩሉ ግዜ እየ ዝሕክየልኩም። እንታይ እዮም ራሲስት? ንምንታይ እዮም ራሲስት? ስለዚ ንሕና ኣነ ክላወበ ዝደሊ ግደፉና፣ ግደፉና፣ ይኣኽለና፣ ይኣኽሎ ህዝቢ ትግራይ፣ ወላሂ ይኣኽሎ። በዲልኩም ኢኹም፣ ግደፉ፣ ግደፉ፣ ሕማቕ ግፍዒ ከይወርደኩም፣ ሕማቕ ግፍዒ ከይወርደኩም በዚ ህዝቢ እዚ። ምክንያቱ ካብ ጥንቲ ኢኹም ገፊዕኹሞ። ሰብ ብሳይኮሎጂ እውን ሕማቕ ከብፅሐልካ ከሎ ፅቡቕ ኣይኮነን። ረቢ ይገድፈካን ንምንም ዘይገበረካ ህዝቢ። ስለዚ ሕጂ እውን ንከባበር፣ ንከባበር። ምክብባር እዩ ዘድሊ እምበር ካልእ ነገር ኣይደልን እዩ። ምፍቓር ናይ ግድን ኣይኮነን። ምፍቓር ናይ ግድን ኣይኮነን። ምክንያቱ ኣይትፋቐርን ኢኻ፣ ዘይመስል ነገር እዩ፣ ዘይመስል እዩ። ሓደ ሰብ እንድሕር ንዓኻ ሕማቕ ኣረኣእያ ኣብ ሓንጎሉ ስእሊ ኣለዎ ኮይኑ ብዛዕባኻ ክፈትወካ ኣይክእልን እዩ። ኣነ ንዓይ ብሕማቕ ስእሊ ዘቐመጠኒ ከምዞም በዓል ኣንጻረይ ዝሰርሑ ዘለዉ ሕማቕ ስእሊ ስለ ዘቐመጡኒ ክፈትዉኒ ኣይጽበይን እየ። ኣይፍተውኒ ኸኣ። I don't care፣ ፈትዮምኒ ይፈተውኒ ንዓይ ክንድዚ ኣይምልኡንን። ግን መብተይ መጺኦም ግን ክትንክፉ ኣይፈቕደሎምን እየ። ስለዚ ኩሉ ግዜ ኮንካን ስለ ዘፍቀርካዮ ምስኡ ክትናበር ትኽእል። እንታይ ደኣ ሕጊ ኣሎ ዘራኽበካ፣ ብሓደ ፕላትፎርም ዘራኽበካ ነገር ኣሎ። እዚ መሬት ሓንቲ መሬት እያ፣ ሓንቲ ሰማይ እያ፣ ሓንቲ ኩሉ ነገር እያ። ስለዚ ግዴታ እዩ። ግን ትዕግስቲ ጌርካ ኣብ ምክብባር ክህሉ ኣለዎ። ዘይትከባበር ተኾንካ ግን ስቶፕ ክትገብሮ ኣለካ። ክቕየር ኣለዎ። ብሓይሊ ድዩ ብሕጊ ድዩ ብገለ ድዩ ክትቅይሮ ኣለካ እምበር ዘለኣለም እንዳተሓማመስካ ምንባር ዋጋ የብሉን። ንሕና ክልተ ህዝቢ ሓደ ቋንቋ ከምዚ እኳ እዩ ገይሩና፣ ጥልያን ዶ መፂ ዶ ፈጠረ መፂ ዶ፣ ሓሶት፣ ኩሉ ክዝብ፣ ሓሶት፣ ሓሶት ወሪድዎ ጥልያን። ጥልያን ካብ ዝኸይድ ሚእትን ገለን ዓመን ከይዱ። ሓንጎልካ ክትቕይር ኣይትኽእልን። ጥልያን ሓንጎልካ ሒዝዎ ድዩ ምሳኻ ምስኡ ከይዱ? ኣብ ርእስኻ ገዲፍዎ ከይዱ ሓንጎልካ። ስለዚ ናይ ጥልያን ባርያ ኮንካ ዘለኣለም ክትነብር እንድሕር ደሊኻ ንስኻ ኸ ትውንን። ኣነ ሓንጎለይ ንማንም ክህቦ ተደልየ ኣነ እየ ዝውንን እምበር ቀደምያ ከምዚ ይበሃል ነይሩ ኢለ ኣነ ምስ ብናይ ዝበሃል ኣይከይድን እየ። ስለዚ ንመሃር፣ ነንብብ፣ ንቀየር። እዚ ጸለመ ዝገብርዎ ርኢኹም ዶ ዝተውዕልዎ ኣብቲ ኮሜንትታት ዝጽሕፉ፣ ንስኺ ደኣ ከምዚ፣ ንስኺ ደኣ ከምዚ፣ ያው መሲልዎም ሲ ካልእ ሰብ ከምኡ ኣንቢቡስ ክኣምን፣ ብከምኡ ገይሮም ዝእምኑ መሲልዎም። ዓሻሽ እዮም። እምበሺ ንሓደ ሰብ ክትእምን ተደሊኻ ከማነይ ብትኽክለኛ ኣርጉመንት፣ ብኣርጉመንት ጌርካ ኢኻ ንኻልእ ሰብ ሓንጎሉ ክተብሎ። ብጸርፊ ግን፣ ብጃህራ፣ ብጸርፊ፣ ብገለ ወላ ሓንቲ ክትቅይር ኣይትኽእልን ኢኻ። ብኣንጻሩ እቲ ሰብ ይዕዘበካ እዩ። እና እቲ ዘሎ ሕጂ ጀነሬሽን ካልእ ይትረፍ ኣብዚ ዓመት እዚ ዘሎ ኣብዚ ጦርነት እዚ ዝካየድ ዘሎ ሲ መዓት ሽሕ ሰብ ተቐይሩ እዩ። ኣነ ካብ ዘሐጉሰኒ ከም ዝብልኩም እዞም መናእሰይ፣ እዞም ያንግ ጀነሬሽን መናእሰይ እሶም እዮም እቶም ሕድሪ ተቐበልቲ። ንሕና ዘድልየና ናቶም ሓንጎል እምበር ናይቶም ናይ ቀደም ሓንጎል እንታይ ትርጉም ኣለዎ? ኻላስ ግቡኦም ገይሮም ተወዲኡ እዩ። ኣመሓላሊፍካ ምኻድ እዩ፣ ካልእ የለን። ሓደ ንፉዕ ሕብረተሰብ ግን ነዚ መጽእ ትውልዲ እዩ ክሓስብ ዝግብኦ። በዓል ስዊድን ክነግረኩም ንክንደይ ትውልዲ ንመጻኢ መስለኩም ዝሓስቡ? ገንዘብ ክንደይ የቐምጡሎም ትፈልጡ ዲኹም? ገንዘብ ከይተረፈ፣ ንብረት ከይተረፈ ዘይለዓል ገንዘብ እዩ ዘሎ ኣብ ስዊድን። ንመጻኢ ትውልዲ ዝኸውን ኢሎም ዘቕምጥዎ። ፍጹም ክራይሲስ ተዘይኮይኑ ተመጺኡ እምበር ዘይለዓል ከም ባጀት ዘቕምጥዎ። ካልእ ይትረፍ ጦርነት ተመጺኡሲ ኣብ ኩሉ ቦታ ኣሎ። ሴፍትሊ ዝኾነ እንታይ ትገብር፣ መግቢ ዝኣትዎ ገለ ዘብሎ። ያኺ፣ ናይዚኦም ሓንጎል ክትርኢ ከለኻ ስብሓንላህ ትብል በቃ። ስብሓንላህ፣ ረቢ ኩላና ሓደ ኸሊቑና፣ ግን ናህና ሓንጎል ክፍኣት መሊኡ፣ ናይ ህዝብና ሓንጎል ክፍኣት መሊኡ። በቃ ምፅራፍ ምንዓቕ ገለ ተዘይኮይኑ፣ እዚኦም ከዓ 24 ሰዓት ከመይ ገይሮም መንገዲ ክቕይሩ፣ ከመይ ገይሮም ከመሓይሹ፣ ከመይ ገይሮም ገለ ክፈጥሩ፣ ከመይ ገይሮም ሰብ ክመሃር ይደልዩ ክገብሩ፣ ከንቅሕዎ፣ ወላ እቲ ሓድሽ ሰብ ዝመፀ ከማነይ እዚ ኩሉ ናይ ዓዱ ገፈጥ መፈጥ ሒዙ እንዳመፀ እንዳሃለወ፣ ኣብዚ ዓዶም የባላሽዋሎም ኣሎ፣ ሲስተም የባላሽዋሎም ኣሎ። ብሰበብ ወፃእተኛ ሕማቕ ዝገብርዎ ክንደይ ሕጊ ይቕየር ኣሎ። ፅቡቕ ሕጊ ዝነበረ ስዊድን ፀሓይ ፅላሎም ክንደይ ንክንደይ ዘርሀው ህዝቢ እዮም፣ ዓዲ እዮም፣ ሃገር እዮም፣ መንግስቲ እዮም፣ ክብሪ ዝግብኦም እዮም። ግን እቲ ካልእ ግን ናይ ባዕሉ ፀገምን ሽግርን ሒዙ መፂኡ ግን ሕጊ ናይ ስዊድን ከም ዝቕየር ይገብሮ ኣሎ። ስለዚ ክቡራት ኣሕዋትን ኣሓትን፣ ይኣክል መስለኒ። እቲ ኮሜንት ኣይሪኦን ዘለኹ፣ ፀገም የብሉ። ፀልሚቱ ሪኢኹሞ፣ ሕጂ ናይ ዊንተር ግዜ ስለ ዝኾነ ኣነ ኩሉ ግዜ ብለኩም እየ ዊንተር ኣይፈቱን። ሕጂ ግን እስከ ደሓን ክጥቀመላ መንገዲ ንውሕ ስለ ዝበለሲ ድሓር ምሸት መፅአ ስጋብ ካብ ዝኣቱ ኢለ እየ እሞ፣ ፅቡቕ ለይቲ ይግበረልኩም፣ ፅቡቕ የስማዓና። ናይ ኣዲስ ኣበባ ብጣዕሚ ዓቢ ሽግር እዩ ዘሎ፣ ብጣዕሚ ብጣዕሚ ፀቢብዎም እዩ ዘሎ። ረቢ ፈረጅ የምፅእ፣ ረቢ ባዕሉ ራህዋ የምፀልና ንህዝብና። እንተኾነ ግን እቲ ቃልሲ ድማ ብጣዕሚ ብዓቢ ዓበታት ከም ዝኸይድ ዘሎ ከዓ ይገልፅዎ ኣለዉ። ወላ በቶም ካልኦት ብዓለም ዝዝረብ ዘሎ ከማን ደስ ዝብል እዩ። ብሰላም፣ ብኣንጻር በቶም ጸላእትና ደልዮሞ ዘለዉ ኣብ ኣዲስ ኣበባ ሰብ ደም ክፋሰስ ከምኡ ዘይኮነሲ ብተኣምር ዝኾነ ክውዳእ እዩ እቲ ጉዳይ። ብጣዕሚ ብዝገርም ናይ ሰብ ፍትሓዊ፣ ተጋሩ ሰብ ፍትሒ ስለ ዝኾኑ ብፍትሓዊ ዝኾነ፣ ብዲሞክራሲ ዝኾነ፣ ብዝነኣድ መልክዕ፣ ሰብ ዝግረመሉ ዓይነት መልክዕ ክውዳእ እዩ ብሓይሊ ረቢ። ምኽንያቱ ቀለልቲ ሰባት ኣይኮኑን ሒዞሞ ዘለዉ እዚ ጉዳይ እዚ። ክንደይ ፍልጠትን ክንደይ ሓንጎል ዘለዎም፣ ምስኡ ድማ TDF ወጣት ሓዊ ዝኾነ ወጣት ፈጣን ርኢኹሞም ዶኒ ኣብቲ ጎቦን ኣብቲ፣ ኣነ ወላሂ ብጣዕሚ እየ ዝድነቕ። ኣብዚ 21 ክፍለ ዘመን ሲ እዞም መናእሰይ እዚኦም ወፂኦም ሲ ተኣምር ዝሰርሕዎ ዘለዉ ስራሕ መን ይሰርሖ? መን ይኽእሎ? ሕጂ እኮ ኣብዚ መንእሰይ እኮ ብሰዓት እዚ ሃምበርገር ተዘይበሊዑ ወላ ገለ ተዘይረኺቡ ኣብ ኩሉ ዓዲ በቃ ሕንቁቕ ዝኾነ ጀነሬሽን እኳ እዩ። ወላ እሳቶም እውን ተጋሩ እውን ብመጠኑ ብ30 ዓመት ሓንቂቖም እዮም ዓብዮም። በታ ዘላቶም ኩሉ በብክእለቱ ዳርጋ ሰብ እቲ ህዝቢ ትግራይ ሲ ጠሚዎ ኣይኮነን፣ ስኢኑ ኣይኮነን። ኣብ ባንኩ ተዓፂዎ እዩ ገንዘቡ፣ ተሰሪቕዎ እዩ፣ ንብረቱ ተወሪስዎ እዩ። ድኽነት ስለ ዝነበሮ ኣይኮነን ኣብ ትግራይ። ዋላ እኳ ኩሉ ሃፍታም ተዘይኮነ ብመጠኑ ነብሱ ክኢሉ ዝኸይድ፣ ምኽንያቱ መዓት ኣብ ዲያስፖራ ኮይኑ ዝሰራሕ ኣሎ። ደቂ ኣንስትዮ ስዑድያ ወፂአን ክንደይ ሰሪሐን እየን። እሳተን ካልእ ይትረፍሲ ንሳተን ንወለደን ዝገበርኦ ንብረተን ኮይን ኣቃፂሎምለን። ረቢ የቃፅሎም፣ ረቢ የቃፅሎም። ኣቃፂሎሞ ንብረት ናይ ቤተሰበን ገዘአን ኣዴታት መሳኪን መጥሓነን ስጋብ ዝሰብሩለን። እዚኦም ሰብ ድዮም እዚኣቶም? ሰብ እኳ ኣይኮኑን። መጥሓን ናይ ቀደም እምኒ ደኣ ትሰብር። ስጋብ ክንድዚ ኣረሜንነት፣ ስጋብ ክንድዚ ጽልኢ፣ ነዚ ህዝቢ እዚስ 40 ዓመት፣ 100 ዓመት ንድሕሪት ክምለስ ኣሎ ኢልካ፣ ሓሳዳ፣ ከምዚ ዓይነት ሓሳዳ ደሎ እዩ። ተዛሪብካ እኮ ኣይውዳእን እዩ። ተዛሪብካ ኣይውዳእን። ክስነድ እዩ ግና። እዚ ክስነድ ኣለዎ። ሓንቲ ብሓንቲ ክትስነድ እያ። ተሰኒዱ ንመጻኢ ተጠንቂቑ ይጸንሕ። TDF ኩሉ ግዜ ትግራይ TDF ክህሉ እዩ። ድሕሪ ሕጂ ንዝመጸ እንዳኮርኩም ካብ ርእሱ ንዝመጸ ትኾርኩምኩም እምበር፣ ስቕ ኣይኮነን። መብትና፣ መሬትና፣ ሓቅና ክነምልስ ኣለና። ምኽንያቱ ማንም ካብ ማንም ዝበልጽ የለን። ማንም ካብ ማንም ዝበልጽ የለን። ስረይ ብስረኻ ካብ ኮነ ስሪኡ ብስሪኡ ክረኣይ ኣለዎ። ምክብባር ዘይፈልጥ ህዝቢ እንድሕር ኮይኑ። ስለዚ፣ ክቡራት ኣሕዋትን ኣሓትን፣ ጽቡቕ ለይቲ። መንገዲ ከይጠፍአኒ ክኸይድ ገድፈኩም እየ። ጸልሚቱ ስለ ዘሎ። ያ፣ ትዕግስቲ ረቢ ይሃበና ክብለኩም ይደሊ። የቐንየለይ። ሸር በልዎ። ኣቲኹም እውን ሳብስክራይብ ግበሩ፣ ንኻልእ ሰብ እውን ሳብስክራይብ ግበሩ በልዎ። ስለዚ وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.